ሰላም፣ ከመይ ውዒልኩም ዝኸበርኩም ተኸታተልቲ መደባት ኤሪ ቲቪ? ነዚ ሰዓት እዚ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታት ዜና ንፍልም። ኣብ ዞባ ሰሜናዊ ቀይሕ ባሕሪ ውጽኢት ተምሃሮ ሻምናይ ክፍሊ ዕቤት ኣርእዩ። ኣብ ዒላ በርዕድ ስልጠና ኣተዓቓቕባ ኣእካል ተዋሂቦም። ሸፈነ ወፍሪ ክታበት ኣንቅጺ ኣብ ንኡስ ዞባ ኣፍዓበት ልዕሊ 98 ሚእታዊት በጺሑ። ካብ ሩስያ ተበጊሱ ንቻይና ባህራዊ ጋዝ ንምዕዳል ክህነጽ ዝጸንሐ ፕሮጀክት ስርሑ ጀሚሩ። ቱርኪ ኣብ ሰሜናዊ ሸነኽ ሶርያ መጥቃዕቲ ከቢድ ብረት ከም ዘካየደት ተገሊጹ። ጸጥታ ዞባ ማእከላይ ምብራቕ ንምውሓስ ዞባዊ ውህደት ኣገዳሲ ምዃኑ ኢራን ሓቢራ። ውጽኢት ተምሃሮ ኣብ ሃገራዊ መርመራ ሻምናይ ክፍሊ ብልዕሊ 3 ሚእታዊት ዕቤት ከም ዘመዝገበ፣ ኣብ ዓመተ ትምህርቲ 2018-2019 ዝተመዝገበ ውጽኢት ንምግምጋም ብ2 ታሕሳስ ኣብ ባጽዕ ኣብ ዝተኻየደ ርክብ ተገሊጹ። ኣብቲ ሓለፍቲ ትምህርቲ ኣብ ንኡስ ዞባታት ፎሮ፣ ጊንዳዕ፣ ሽዕብ፣ ገልዓሎ፣ ዳህላክን ባጽዕን ዝተረኽብሉ ገምጋም፣ ሓላፊ ጨንፈር ሚኒስትሪ ትምህርቲ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ብቕዓት ተምሃሮ ክብ ንምባል ኣብ ርእሲ እቲ ተምሃሮ ብውልቂ ዝገብርዎ ጻዕሪ፣ ዕቱብ ምክትታል መምህራንን ዳይሬክተራትን ከምኡውን ምትብባዕ ወለዲ ክድፍኣሉ ኣዘኻኺሩ። ኣብቲ ገምጋም ሓያሎ ኣብያተ ትምህርቲ ኣብ ናይ ክፍሊ መርመራታት 100 ካብ 100 ተምሃሮኦን እኳ እንተሕለፋ፣ እቲ ውጽኢት ኣብቲ ብደረጃ ሃገር ዝግበር መርመራ ይትሕት ስለ ዘሎ፣ ኣብያተ ትምህርቲ እቲ ምኽንያት እንታይ ምዃኑ ኣለልየን ፍታሕ ከናድያሉ ከም ዝግባእ ተገሊጹ። ኣብ መወዳእታ ተሳተፍቲ ምሕደራ ትምህርቲ ኣብ ኩሉ ደረጃታት ብግቡእ ክግምገም፣ ክብ ለጠቕ ዝብል ውጽኢት ተምሃሮ ተጸኒዑ ፍታሕ ክናደየሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ ቃል፣ ኣብ ዝሓለፈ ዓመታት ኣገልግሎታት ትምህርቲ ንምስፋሕን ንዝተገብረ ወፍርን ውጽኢቱን ድሕሪ ምብራህ፣ ንዝረአ ሕጽረታትን ጸገማትን ብሓደ ረፍዲ ምፍዋሱ ስለ ዘይከኣል፣ ከከም ቀዳምነታቱ ብዕቱብ ይስርሓሉ ምህላዉ ኣረጋጊጹ። ጨንፈር ሚኒስትሪ ሕርሻ ዞባ ዓንሰባ ን50 ወከልቲ ሓረስቶት ንኡስ ዞባ ዒላ በርዕድ ኣብ ዝተመሓያየሸ ኣተሓሕዛን ኣከዛዝናን ኣእካል ቅድምን ድሕርን ምእካብ ምህርቲ ዘተኮረ ስልጠና ሂቦም። እቲ ብክኢላታት ዝተዋህበ ስልጠና ንዝጸንሐ ልምዳዊ ኣተዓቓቕባ ብስነ ፍልጠታዊ ኣገባባት ምድጋፉ ዝሓሸ ውጽኢት ንምርካብ ዝዓለመ እዩ ነይሩ። ግዝያዊ ሓላፊት ክፍሊ ሕርሻን መሬትን ዞባ ዓንሰባ ወይዘሮ ክብራ ገብረመስቀል ኣብ ዘስምዓቶ ቃል፣ እዚ ብውሱን ቁጽሪ ተጀሚሩ ዘሎ ስልጠና ኣብ መጻኢ ብሰፊሑ ክድፍኣሉ ምዃኑ ብምሕባር፣ ሕማማትን ባልዓትን ብቀመማዊ መድሃኒት ንምክልኻል ዝካየድ ኣገባባት ሳዕቤናቱ ስለ ዝዓቢ፣ ሓረስቶት ብዝተኻእለ መጠን ጥንቃቐ ከዘውትሩ ኣተሓሳሲባ። ሓረስቶት ኣብ ዝሃብዎ ርእይቶ፣ ኣብ መስርሕ ምእካብን ምዕቃብን ዘራእቲ ክኽተልዎ ዝጸንሑ ኣገባባት ጸገማት ከም ዝነበሩ ክግንዘቡ ከም ዝኸኣሉ ብምሕባር፣ ተመሳሳሊ ሞያዊ ስልጠናታት ብዝሰፍሐ መልክዑ ክካየድ ጸዊዖም። ኣብ ንኡስ ዞባ ዒላ በርዒድ ሓላፊ ጨንፈር ልምዓት ቡቕሊ መንእሰይ ፍጹም ወልደዝጊ ብወገኑ፣ ብሰንኪ ዘይስነ ፍልጠታዊ ኣገባባት ኣከዛዝና ዝባኽን ዝነበረ ምህርቲ 25 ሚእታዊት ከም ዝበጽሐ ብምግላጽ፣ እቲ ስልጠና ነዚ ንምምሕያሽ ከም ዝሕግዝ ገሊጹ። ኣመሓዳሪ ንኡስ ዞባ ዒላ በርዒድ ኣቶ መሓመድ ሓምድ ዓሽከራይ ብግዲኡ፣ ዝርግሐ ናይቲ ንቕሓትን ኣፍልጦን ንኽሰፍሕ እቲ ስልጠና ቀጻልነት ክህልዎ ኣዘኻኺሩ። ሸፈነ ናይቲ ካብ 10 ክሳብ 30 ሕዳር ኣብ ንኡስ ዞባ ኣፍዓበት ዝተኻየደ ወፍሪ ክታበት ጸረ ሕማም ኣንቅጺ ልዕሊ 98 ሚእታዊት፣ ምዕዳል ቪታሚን ኤ ድማ 100 ሚእታዊት ከም ዝበጽሐ ተገሊጹ። ሜዲካል ዳይሬክተር ሆስፒታል ኣፍዓበት ነርስ ኣስራት ኣሚነ ንኤሪና ኣብ ዝሃቦ ሓበሬታ፣ እቲ ብመካይን መጽዓኛን ኣእጋርን ዝተሰላሰለ ወፍሪ ዕላምኡ 95 ሚእታዊት ምሽፋን እኳ እንተነበረ፣ ብገምጋም ልዕሊ 98 ሚእታዊት ከም ዝበጽሐ ብምጥቃስ፣ ንተወፋይነት ሞያውያን ጥዕና ምትሕብባር ህዝብን ሞጊሱ። ኣብቲ ስራሕ ልዕሊ 100 ሰብ ሞያ ጥዕና ከም ዝተሳተፉ ዝሓበረ ነርስ ኣስራት፣ ኣቐዲሙ ዝተኻየደ ጎስጓሳት ምስቲ ብወገን ምምሕዳር ንኡስ ዞባን ከባቢታትን መሻርኽትን ዝተራእየ ምትሕብባር ኣብ ዓወት ናይቲ ወፍሪ ዓቢ ኣስተዋጽኦ ከም ዝነበሮ ሓቢሩ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ዓሰብ ብምኽንያት መበል 40 ዓመት ምምስራት ማሕበር ኣብ ሆስፒታል መንደፈራ ንዝእለያ ግዳያት ፊስቱላ ዝውዕል ንዋታዊ ሓገዝ ኣበርኪተን። እዚ ሃገራውን ህዝባውን በዓላትን ድግሳትን ብሰናይ ተግባር ምስናይ ብዝብል ዕላማ ዝተገብረ ደገፍ ብዝሓየለ ክቕጽል ከም ዝግባእ ሓላፊት ሃማደኤ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ኣዘኻኺራ። ንሳ ኣስዒባ፣ ምኽንሻብ መርዓ ትሕቲ ዕድመን ኣብ ጥዕና ጓል ኣንስተይቲ ዝኽተሎ ሃስያ ቀሊል ስለ ዘይኮነ፣ ደቂ ኣንስትዮ ግዳይ ድሑር ልምድታት ከይኮና ምስ መሻርኽቲ ኣካላት ብምውህሃድ ቀጻሊ ስርሓት ይካየድ ከም ዘሎ ሓቢራ። ወኪል ቤት ጽሕፈት ጨንፈር ሚኒስትሪ ጥዕና ኣቶ መሓመድ ናጉስ ብወገኑ፣ ነቲ ደቂ ኣንስትዮ ዓሰብ ዝወሰድኦ ተበግሶ ድሕሪ ምምጓስ፣ ጥዕና ኣደን ዕሸልን ንምውሓስ ኣብ ኩለን ትካላት ጥዕና መጸበዪ ነብሰ ጾራት ተሰሪሑ ኣብ ኣገልግሎት እኳ እንተሎ፣ ኣብ ወሊድ ዘጋጥም ጸገማት ግን ብምስራሕ መጸበዪ ነብሰ ጾራት ጥራይ ዝፍታሕ ስለ ዘይኮነ፣ ነብሰ ጾራት ቀጻሊ ምክትታል ንኽገብራ ምትብባዕን ጎዳእቲ ልምድታት ምውጋድን ዝዓበየ ቆላሕታ ክወሃቦ ከም ዘድሊ ተገሊጹ። ሃማማተኤ ዞባ ዓንሰባ ንቕሓት መንእሰያት ተምሃሮ ኣብ ጉዳይ ትምህርትን ኣገዳስነት ውዳበን ክብ ንምባል ዝሕግዝ ኣብ ትሽዓተ ንኡስ ዞባታት ንተምሃሮ ካልኣይ ደረጃ ሰሚናራት ኣካይዱ። እቲ ካብ ቀዳማይ ክሳብ ካልኣይ ሰሙን ናይ ወርሒ ሕዳር ዝተኻየደ ሰሚናራት፣ ምኽባር ግዜ ብመደብ ምስራሕ፣ ምሕያል ዲስፕሊን፣ ምኹስኳስ ባህሊ ንባብ፣ ከምኡ'ውን ምውናን ብቕዓት ስነ ፍልጠታዊ ትንታነ ኣብ ዝብሉ ዛዕባታት ዘተኮረ እዩ ነይሩ። ኣብ ሃማማተኤ ዞባ ዓንሰባ ሓላፊ ፖለቲካን ውዳበን መንእሰይ ኣኑር ሁመድ፣ ንዝኣትዎ ንዘለና ሓድሽ መድረኽን ምስኡ ተተሓሒዙ ዝመጽእ ዕድላትን ብድሆታትን ብምጥቃስ፣ ብሩህ መጻእን ብልጽግናን ኣብ ትምህርቲ ስለ ዝምርኮስ መንእሰያት ተምሃሮ ኣበርቲዖም ክሰርሑ፣ ብደረጃ ሃገር ዝውጠኑ መደባት ድማ ንመንእሰያት ማእከል ዝገበሩን ብምቓን ግዜን ውጽኢትን ዝቕየሱን ዝዕቀኑን ክኾኑ ኣዘኻኺሮም። ተሳተፍቲ ብወገኖም ንኣገዳስነት እዋናዊ ሰሚናራትን ስነ ፍልጠታዊ ኣስተምህሮታትን ብምጥቃስ፣ ታሪኽ ገድሊ ህዝቢ ኤርትራን ድሙቕ ዓወታቱን ብግቡእ ክስነድን ብመልክዕ መጽሓፍቲ ክሕተምን ሞያዊ ስልጠናታት ክድፍኣሉ፣ ማእከላት መንእሰያት ዝምዕብለሉ ኩነታት ክፍጠር፣ ቀጻልነት ፖለቲካዊ ሰሚናራት ክወሓስ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ሃይኮታ ዝሰላሰል ዘሎ ንጥፈታት ኮም ዝመርሖ ከባብያዊ ጽሬት ጽቡቕ ውጽኢት የመዝግብ ከም ዘሎ ኣብ ምምሕዳራት ከባቢ ሊባናይን ባልቃይን ኣብ ዝተገብረ ኣኼባታት ተሓቢሮም። እቲ ብጉድለት ጽሬት ዝኽሰቱ ሕማማት ንምውጋድ ብምውህሃድ ጨንፈር ሚኒስትሪ ጥዕና፣ ምምሕዳራትን ህዝብን ዝሰላሰል ዘሎ ዕዮ እናበረኸ ንዝመጽእ ዘሎ ንቕሓት ሕብረተሰብ ዘርኢ ምዃኑ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ፣ ነበርቲ ምምሕዳራት ከባቢ ሊባናይን ባልቃይን ዝወስድዎ ተበግሶ መርኣያ ናይቲ ኣብ ኩሉ ንኡስ ዞባታት ጋሽ ባርካ ብሰብ ሞያ ጥዕና ዝወሃብ ዘሎ ኣስተምህሮታት ምዃኑ ብምጥቃስ፣ ኮም ዝመርሖ ከባብያዊ ጽሬት ብዝለዓለ ኣወዳድባ ይስርሓሉ ከም ዘሎ ገሊጹ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ እቲ መደብ ብሰንኪ ዝተፈላለዩ ጸገማት ትግባረኡ ኣብ ኩለን ምምሕዳራት ከባብን ዓድታትን ብማዕረ ከም ዘይሰጎመ ብምሕባር፣ ካልኦት ዓድታት ንሊባናይን ባልቃይን ተኸቲለን ኣድማዒ ስጉምቲ ክወስዳ ኣዘኻኺሩ። ክቡራት ተኸታተልትና፣ ስዒቡ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ካብ መሬት ሩስያ ተበጊሱ ንምብራቓዊ ክፋል ቻይና ባህርያዊ ጋዝ ንምዕዳል ክህነጽ ዝጸንሐ ፕሮጀክት ብ2 ታሕሳስ ስርሑ ጀሚሩ። እዚ ፕሮጀክት እዚ ንቻይና ኣብ 2020 ልዕሊ 5 ቢልዮን ሜትር ኪዩብ፣ ካብ 2024 ንደሓር ድማ ዓመታዊ ብገምጋም 38 ቢልዮን ሜትር ኪዩብ ባህርያዊ ጋዝ ክዕድል ትጽቢት ይግበር። በዚ ድማ ንቻይና ምስተን ዝለዓለ ባህርያዊ ጋዝ ዘእትዋ ሃገራት ዓለም ክስርዓ ከም ዝኽእል ብኣግኡ ተኣሚቱ ኣሎ። ብዘይካዚ፣ ምዝዛም ናይዚ ግዙፍ ፕሮጀክት ኣብ ቻይና መጠን ተጠቃምነት ንጹህ ጸዓት ከዕቢ ምዃኑ ይግለጽ። ቻይናን ሩስያን ነቲ ናይ 400 ቢልዮን ዶላር ፕሮጀክት ንምህናጽ ኣብ 2014 ስምምዕ ከም ዝኸተማ ጸብጻባት የረድኡ። እቲ ስምምዕ ኣብ መንጎ ሩስያን ኣህጉር ኤስያን ብሓፈሻ፣ ኣብ መንጎ ሩስያን ቻይናን ድማ ብፍላይ ኩሉ መዳያዊ ዝምድናታት ኣብ ምድንፋዕ ተርኡ ልዑል ምዃኑ እዮም ናይ ቀረባ ተዓዘብቲ ዝሕብሩ። ቱርኪ ኣብ ሰሜናዊ ሸነኽ ሶርያ መጥቃዕቲ ከቢድ ብረት ከም ዘካየደት ካብቲ ከባቢ ዝተፈነወ ዜና ተቓሊሑ። በቲ ትማሊ 2 ታሕሳስ ዝተኻየደ መጥቃዕቲ ዝበዝሑ ሰላማውያን ሰባት ዝኾኑ ብውሕዱ 11 ክቕተሉ እንከለዉ፣ ልዕሊ 20 ከም ዝቖሰሉ እቲ ሓበሬታ ብተወሳኺ ኣረዲኡ። ቱርኪ ብዛዕባ እቲ መጥቃዕቲ ዘውጽኣቶ መግለጺ እኳ እንተዘየለ፣ ኣብቲ ከባቢ ኣብ ልዕሊ ዝንቀሳቐሱ ምልሻታት ሶርያ መጥቃዕቲ ከተካይድ ከም እትኽእል ከተጠንቅቕ ጸኒሓ እያ። ኣብ ዝሓለፈ ወርሒ ጥቅምቲ ኣብ ልዕሊ እቶም ምልሻታት ወተሃደራዊ ስርሒት ዘካየደት ቱርኪ፣ ኣብዚ እዋን እዚ ምስ ሩስያ ብምዃን ነቲ ከባቢ ተቖጻጺራቶ ከም ዘላ ጸብጻባት ይጠቕሱ። ክልቲኤን ሃገራት ጸጥታ ሰሜናዊ ሸነኽ ሶርያ ንምውሓስ ይሰርሓ ምህላወን ይገልጻ እኳ እንተለዋ፣ ንህላወአን ዝቃወም ተደጋጋሚ መጥቃዕትታት ይፍጸም ብምህላዉ፣ ኩነታት ናይቲ ከባቢ መሊሱ ይኸርር ከም ዘሎ ናይ ቀረባ ተዓዘብቲ ይእምቱ። ግዳማዊ ምትእትታው ሓደ ካብ ቀንዲ ጠንቅታት ናይቲ 8 ዓመታት ኣቑጺሩ ዘሎ ቅልውላው ሶርያ ምዃኑ ክግለጽ ጸኒሑ እዩ። ጸጥታ ዞባ ማእከላይ ምብራቕ ንምውሓስ ዞባዊ ውህደት ኣገዳሲ ምዃኑ ኢራን ሓቢራ። ኣብቲ ዞባ ግዳማዊ ምትእትታው እናዓበየ ይመጽእ ከም ዘሎ ዝገለጸት ኢራን፣ ንምግትኡ ሃገራት ናይቲ ዞባ ብውህደት ክሰርሓ እያ ኣተሓሳሲባ። ሃገራት ምዕራብ ብወሽመጥ ዓረብ ዝካየድ ንግዳዊ ንጥፈታት ውሑስ ንምግባር፣ ኣብቲ ከባቢ ልፍንታዊ ወተሃደራዊ ሓይሊ ንምቋም ዝሓለፈ ቀረባ ኣዋርሕ ከም ዝተሰማምዓ ዝጠቕሱ ጸብጻባት፣ ኢራን ነቲ ስምምዕ ብኣግኡ ከም ተቓወመቶ የረድኡ። እታ ሃገር ክመጽእ ንዝኽእል ጸጥታዊ ስግኣት ንምግታእ ኣብ ከባቢ መጻብቦ ሆርሙዝ ጸጥታዊ ሓለዋ ከም ዘትረረት እዩ ዝሕበር። ጸጥታዊ ዘይምርግጋእ ወሽመጥ ዓረብ፣ ብፍላይ ካብ መፋርቕ ናይዚ ዓመት እዚ ከም ዝዓረገ ዝሕብሩ ናይ ቀረባ ተዓዘብቲ፣ ሃገራት ምዕራብ ከቕምኦ ወጢነንኦ ዘለዋ ወተሃደራዊ ልፍንቲ ነቲ ተርእዮ መሊሱ ከጋድዶ ከም ዝኽእል ይእምቱ። ኣብ ሰላማዊ ውቅያኖስ እትርከብ ደሴታዊት ሃገር ሳሞዋ ዝተኸስተ ለበዳ ሕማም ንፍዮ ንምቁጽጻር፣ መንግስቲ ኣብያተ ትምህርቲ ክዕጾ ትእዛዝ ብምምሕልላፍ፣ ካብን ናብን እታ ሃገር ኣብ ዝግበር ጉዕዞ ተሪር ማሕንቆታት ኣንቢሩ። እቲ ስጉምቲ ኣብ ርእሲ እቲ ኣብ ስርዓተ ምምሃርን ምስትምሃርን ዝህልዎ ኣሉታዊ ጽልዋ፣ ኣብ ቀንዲ ምንጪ ቁጠባዊ እቶት እታ ሃገር ዝኾነ ጽላት ቱሪዝም እውን ክሳራታት ከየውርድ ተሰጊኡ ኣሎ። መንግስቲ ሳሞዋ በቲ ኣብ ዝሓጸረ እዋን ናብ ሰፊሕ ክፋል እታ ሃገር ዝለሓመ ለበዳ ሕማም ንፍዮ ልዕሊ 50 ሰባት ድሕሪ ምሟቶም እዩ ነቲ ተሪር ስጉምቲ ክወስድ ተገዲዱ ዘሎ። ብመሰረት ጸብጻባት ጥዕና፣ ኣብ ዝሓለፈ ክልተ ሳምንታት ጥራይ 48 ትሕቲ 4 ዓመት ዝዕድሚኦም ቆልዑ ዝርከብዎም 53 ሰባት ብንፍዮ ክሞቱ እንከለዉ፣ ካብ 200,000 ዜጋታት እታ ደሴታዊት ሃገር 3,700 በቲ ሕማም ከም ዝተለኽፉ ክፍለጥ ተኻኢሉ ኣሎ። ተርእዮ መልከፍቲ ሕማም ንፍዮ ብዓለም ደረጃ፣ ዋላ እውን ኣብተን ብቴክኖሎጂካዊ ምዕባለን ብልጽግናን ዝሰጎማ ከም ጀርመንን ኣሜሪካን ዝኣመሰላ ሃገራት ዛይዱ ከም ዘሎ ጸብጻባት ውድብ ጥዕና ዓለም ማለት WHO የነጽሩ። ቀንዲ ጠንቂ ናይዚ ድማ ትሑት ንቕሓት ከምኡ እውን ትሑት ዓቕምን ብቕዓትን ጽላት ጥዕና ከም ዝኾነ እቲ ውድብ ይሕብር። ኣብ ሕሉም ዮርዳኖስ ኣብ ዝርከብ ሕርሻዊ ቦታ ብዝተኸስተ ሓደጋ ባርዕ ብውሕዱ 13 ፓኪስታናውያን ሰራሕተኛታት ከም ዝሞቱ ንሰብ መዚ ሲቪላዊ ድሕነትን ትካል ጥዕናን ዮርዳኖስ ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ካልኦት ሓያሎ ከም ዝቖሰሉ ዝጠቐሱ ጸብጻባት፣ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ሚኒስትሪ ማሕበራዊ ድሕነት ዮርዳኖስ ኣብ ዘውጽኦ መግለጺ፣ እቶም ሸሞንተ ትሕቲ ዕድመ ዝርከብዎም ግዳያት ኣብቲ ሕርሻ ተቖጺሮም ንዝሰርሑ ኣብ ዝተሃንጸ ግዝያዊ መጽለሊ ብዝተኸስተን ዛጊት ጠንቁ ዘይተነጸረን ባርዕ ከም ዝሞቱ ኣፍሊጡ። ብመሰረት መባእታዊ ምርመራታት፣ እቲ ሓደጋ ናይ መስመር ኤሌክትሪክ ምፍሕፋሕ ዝፈጠሮ ከም ዝመስል ኣሃዱታት መጥፋእቲ ሓዊ ኣሚቶም። ኣሕምልትን ፍረታትን ኣብ ዝፈርየሉ ልሙዕን ሰፊሕን ናይ ሕርሻ መሬት ዝርከቦ ሕሉም ዮርዳኖስ፣ ብኣሽሓት ዝቑጸሩ ስደተኛታት ኣብ ብሕታዊ ናይ ሕርሻ ቦታታት ተቖጺሮም ከም ዝሰርሑ ይግለጽ። ናይ መወዳእታ ዜና። ኣብ ወሰናስን ማእከላይ ባሕሪ ናይ ፈረንሳ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ወሪዱ። ብ1 ታሕሳስ እቲ ብርቱዕ ዝናብ ዘስዓቦ ሓደጋ ሓሙሽተ ሰባት ብውሕጅ ከም ዝሞቱ ክግለጽ እንከሎ፣ ኣብ ደቡባዊ ምብራቕ እታ ሃገር ብዕልቕልቕ ተኸርዲኖም ንዝነበሩ ናብ ውሑስ ከባቢ ንምግዓዝ ዝተዋፈረት ሄሊኮፕተር ወዲቓ ብምሕምሻሻ ድማ ሰለስተ ኣባላት ኣሃዱታት ህጹጽ ረድኤት ከም ዝሞቱ ተሓቢሩ። ብዘይካዚ በቲ ሓደጋ ዕልቕልቕ ቀንዲ መስመራት መጓዓዝያ ጽርግያን ባቡር ምድርን ብዝወረዶ ዕንወት ክዕጾ ተገዲዱ ኣሎ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዘመልክት ትንቢት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ዝጽውዕ መጠንቀቕታ ወጺኡ ኣሎ። ዝኸበርኩም ተኸታተልትና፣ ንሎሚ ሰሉስ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገነይ ብሩኽ መዓልቲ።